ሰላማት ኣሕዋት። ሞኸ ጠፊእኻ፣ ጠፊእኻ፣ ጠፊእኻ ኢልኩምኒ። ሓቂ ብስራብ እወ ጠፊአ። እሱ ድማ ገዛ እናስተኻኸልኩ ነይረ ኣሕዋት። ሓድሽ ገዛ ትሪእዎ ኣለኹም። ሓድሽ ህይወት ጀሚርና ኣለና። ብሓድሽ ቅሳነት፣ ብሓድሽ ሰላም፣ ብሓድሽ ፍቕሪ ሓድሽ ገዛ ኣቲና ኣለና። ገዛ ቤተ ኣንበሳ በሉኒ። ብምቕጻል ኣብ ናይ ልማዕቱ ኢና ከም ዝተለመደ ሓድሽን መዘራረቢ ዘለዎ ነገራት ብሓደ ኮይና ክንርኢ ኢና። ቅድሚ ኣብ ዲና ምተና ግን ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ገዛ ምቕያር፣ ኣቕሓ ካብቲ ናብቲ ብጣዕሚ መድከሚ ኣሕዋት፣ ብጣዕሚ መድከሚ። ኣነ ገዛ ዝቐይር ሰብ ካብ ሎማዓንቲ ሪአ ኢለ እየ ክሓልፍ። ብጣዕሚ መድከሚ፣ ኣይተረደእኩምን። ብምቕጻል ናብ ናይ ልማዕቱ ኢና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኣብ ኩሉ ሙሉ ኣብ ቦታና ተረኽና መፂና ኣለና። ቅድሚ ናብ ቪድዮና ምተና ግን ነሻነ ዝሓደሰ ኾም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኹኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ዘለናዮ ሰሙን ሰሙነ ሕማማት ይበሃል ብእምነት ኦርቶዶክስ ማለት እዩ። ኣብ ሰሙነ ሕማማት ብዙሓት ሰባት ዘይሶም ክመስሉ ይጽዕሩ እዮም። ብጣዕሚ ንርእዮ ዝሓውና እሲ። እንታይ እባ ሃንደበት መልሓስካ ተነኺስክያ? እውይ ከሕምም፣ እውይ ዘሎ ቃንዛ፣ እውይ ከቐንዙ። ኮነ ኢልካ መልሓስካ ተነኺስክያ ግን ኣይሕመካን እዩ። ሓቀይ ምሽ? እንታ ኾንካ እስኪ ሕጂ መልሓስካ ትነክስ ኣለኻ? ርእየካ እኮ ኣለኹ። እንታ ኾንካ ትነክስ ኣለኻ? ርእየካ ኣለኹ። ዝሓወይ ንኸስ ኢልካኒ ፈቲነያ። ብሓቂ ኸኣ ኣይትሕምን እያ። ባዕልኻ ሓሲብካ ተነኺስካይሲ ብዙሕ የሕምን። እሺ ኣሕዋት፣ ኣብ ሳይድና ኣሎ ኣፍንጫና ሓጺብና ኣይንፈልጥ ዶ? ንፈልጥ ዶ? ኣፍንጫና ልክዕ ከም ካልእ ሰውነት ናይ ኣካላትና ምሕጻብ ከም ዘድልዮ፣ እንድሕር ደኣ ሓጺብናዮ ከኣኒ ብዙሕ ብዙሕ ጥቕምታት ከም ዘለዎ፣ ንሱ ከኣኒ ኣፍንጫና ብውሽጢ እንድሕር ደኣ ድቆስል ሃልዩ፣ እንድሕር ደኣኒ ንዕበስ ኣለና፣ ወይ ንፋጥ እንድሕር ደኣ ድበዝሓና ኣሎ፣ እንድሕር ደኣ ደሮና ኣብ ውሽጢ ኣትዩ ይዓብሰና እንድሕር ኣሎ፣ እንድሕር ደኣ እዚ ፖለን ኣለርጊ ድበሃል እንድሕር ደኣ ብኡ ንሳቐ ኮይንና፣ ወይ ድማ እንድሕር ደኣ ኣዝዩ ኣዝዩ ዓኽታ ወይ ንፋጥ እንድሕር ደኣ በዚሕና ኣሎ፣ ብኸምኡ እንድሕር ደኣ ተዓቢስና ኣለና፣ ግድን ክንሕጸብ ኣለና ኣፍንጫና ማለት እዩ። ከመይ ጌርና ንሕጸብ? ሕጂ ከርእየኩም እየ። ቅድሚኡ ግን ፈለው በሉኒ ኢኹም፣ ገለ ኣይትስእኑን ኢኹም። ከምዚ ዝተወደአ ጎማ ነምጽእ፣ ሽዑ ኣብዛ ማእከላ ነንኩላ ማለት እዩ። ማይ ኣፍሊሕና ኣዝሒልና ኣብዚ ንግምጥሎ። ምኽንያቱ እቲ ማይ ባክቴርያ ክህልዎ ስለ ዝኽእል ናብ ኣፍንጫና ከዓ ባክቴርያ ከይኣቱ ምእንቲ። ድሕሪኡ ጨው ንገብረሉ ማለት እዩ። ሕጂ እዚኣ ኣዳልየ እየ። ጨው ጌርና ሽዑ ከምዚ ጌርና ንጉጽጉጻ። ድሕሪኡ ናብ ኣፍንጫና ኣቲና ከምዚ ጌርና በቲ ማይ ጌርና ስበየሉ። ከምዚ ጌርና ኣፍንጫና ንሓጽቦ ማለት እዩ። ማራ ማራ ለውጢ ክትርእዩላ ኢኹም። ንብዙሓት ሰባት ሓጊዘ እያ፣ ንኻልኦት ምእንቲ ክትሕግዝ ናብ ካልኦት ሼር በልዋ ኢኹም። ኣሕዋት ኣፍንጫና ንሓጸብና፣ ኣፍንጫና ማይ ንኣተና ንሓጸብና። ብምቕጻል ዝሓወይ ኣብ ቀጻሊ ናይ ዓይኒ ይስርሐልና። ዓይንና ረሲሑ ኣሎ መስለኒ። ስለዚ ናይ ዓይኒ ክትሰርሐልና ተስፋ ይገብር። ሉል ከመይ ውዒልኪ? ሰላም እዩ። ቀረባ ዘመድና እንዲኹም ኮንኪ ጸኒሕኪ ደኣ። ዋእ፣ ብኸመይ ደኣ? ግን ኩሉ ሰብ ከኣ እኮ ዘመድ እዩ። ናትናን ናትክንሲ ኣዝያ ቀረባ እያ። ኣሰይ፣ ተዓዊትለይ። ዘመድ ደሞ ይርከብ እዩ እሾኸይ? ወላ ኣነ ሕጉስ ኢለ እየ ኣለኹ። ትማል ናይ ንግሆ እኳ ኢኺ ዘመድና ኮንኪ። ኣንታ ቆልዓ ክንደይ ክትዛረብ ኢኻ? ካብ ሕጂ ደኣ ኡፍ ኡፍ ክብለኪ እየ። ሓራይ ንገረኒ በል፣ ብኸመይ ዘመድኩም ኮይነ? ምሽ ኣፍቃሪኺ ኣብ ካናዳ ኣሎ። ንማማ ጓል ሓትነኻ ከኣ ትማል ካናዳ ኣትያ። እሞኸ? ብካናዳ ኣቢልኪ ኢኺ ትብጽሕና ኣለኺ። ከመይ እሞ ረኺብክያ እዛ ዝምድና? ቤላ፣ እሾኽን መልሓስን። ብቐዳማይ ካብ ምስ ተረኽበ ብኣውስትራልያ ኣዝማድ ኮይና። ስምዓኒ እንዶ፣ ኣብቲ ገዛኹም ከ ከምዚ ዶ ትዛረብ? ብዙሕ ዝግደሰለይ የብለይን። ቁሩብ ማማ ያሰኻ ሎሚ ሎሚ ህክያ ኣሎ። ባባኻ ኸ? ባባ ደኣ ምስቲ ቢራ ክዛረብ ግዜ ዘይብሉ። እንታይ? ሕጂ ንስኻ ሰሪሕካ ክትኣቱ ከለኻስ እንታይ ይብል? እዛ ገዛ ንዓኻ እያ ትርኢ ዘላ ይብለኒ። እንታይ? እቲ ቢራኻ ንዑ ይርኢ። ሕጂ ኣብታ ገዛኹምስ ወላ ሓንቲ ይሕግዘኩም እዩ ማለት ድዩ? ነቶም ንኣሽቱ ኣሕዋተይ ተረብሾም እምበር የፈራርሐኒ። ኣታ ኣነ እንታይ ገይረካ ብሰሓቅ ክርትም ከተብለኒ ኢኻ። እንታይ ደኣ? ብድኽነት ክርትም ኢልና ከለና ብሰሓቅ ክርትም ነብለኩም ኣለና። ቀብሪ እንድሕር ውዒልኩም ኮንኩም ከዓ ብዙሕ ግዜ ሞባይል ሽግር ትፈጥር እያ እንዳለለ ካልእ ሞባይል ደርፊ ትገብር ዶ? ሕጂ ኣነ ኣብቲ ነዚ ሲ ንሓደ ሰብኣይ የደዕሎም ነይሮም። ገለ ሰባት ኣመንቲ ሰብኡት ኣለዉ። ማለት ሰብሲ ዝነገርካያስ ሓቂ ድመስሎ። እዞም ሰብኣይ ኮፍ ኢሎም ይነግሮም። ቀብሪ ከይድና ከለና ከምዚ ኢልና ሲ እንዳተቐብረ ከሎ እቲ ሰብኣይ፣ ሓደ ሰብኣይ ሞባይል ተደዊላቶ። እሞ ኸ እቲ መደወሊ ሙዚቃ ናቱ ኣይወታታታታ ኣይወታታ ከንፈራ ሂባትኒ ተበሪሁኒ እዩ ድብል ይብሎ። ቧ ኣብኡ ሰብ እናሞተ ይኹም ግደፍ ኢልናዮ ከማን እሱ ባይ ጌጋ እኳ እዩ። ናብ ቀብሪ ክትከይድ ከለኻ ሲ ቅይር እንዳኣልካ ተብሎ። ሞት ሕስምቲ፣ ሞት ሕስምቲ ወይ ከዓ ሞቴ ንየው በላ ኣነስ ዝሓስቦ ኣለኒ። ዋላ እንተደወለት ሲ ብቴምቦ ይኹን ብቕኒት ምስቲ ብኽያ ትኸይድ ኢሎም የዕልሉ ነይሮም። ካብኡ ኸ ደኣ እንታይ ገበርኩም? ኣንታ ሰብኣይ ግደፍ ኢልናዮ። እታ ሞባይሉ መሊሳ ትድውል። ሃይወታታታታ ስምዒት ዓለም ከንፈራ ሂባትኒ ተበሪሁኒ። እሞ ኸ ሽዑ ንሕና ካህናት ባዕሎም ገሪምዎም፣ ንሕና ገሪሙና። እዚ ሬሳ ብለካ ኣለኹ፣ ነዚ ኮምቤስታቶ በንቂሩ ኢና ዓላ ኣቡኩም ንሕና ክንቅብር መፂና ዋላ ከንፈራ። እሞ ኸ ጎዩና ኣበይ ኣብፂሕኩም? ክሳዕ እቲ ቁልቁል ኣብፂሕና ንኩሉ ዝቐባራይ ጎይዎ። እንታይ ትብል ወደይ? ዘለኒ ብለይን ሰልስ የብለይን። መቸም ሓንቲ ኣፍቃሪት ይሕዘልኩም፣ ኣዝያ ጽብቕቲ እያ። ብጣዕሚ እያ ጽብቕቲ። ጽባቐኣ ኣስመራ ሙሉእ እዩ ዝስክሐሉ። ብዙሓት ሰባት ንሓዳር፣ ንቁም ነገር፣ ንኻልእ ካልእ እዮም ዝደልይዋ ነይሮም። መዓት ሰብ ካፒታላት፣ ሰብ ኣውፈርቲ። ኣነ ኸኣ ካፒታለይ ብታሽሜ ሻሂ ብዘይ ወላ ሓንቲ ቅመምሲ ካፒታል እያ ናተይ እያ። ይቆጽራ። ስእነት ገንዘብ ኣብ ቆጸራ ትፈልጥዋ ኢኹም። ስእነት ገንዘብ ኣብ ቆጸራ ቃል ብቓላ ድሕር ሒዝናያ እንታይ ማለት እዩ? ጎቦ ልብኻ ፈቖዶ ካፈታት ኮፍ ምባል ማለት እዩ። ብሓጺሩ ወይተር መጽያስ እንታ ክሰማዕካ ሰትካ ሻሂ ብዘይ ወላ ሓንቲ ቀመም ሓጽር ኣቢላ እንዶ ወላ ማንካ እንዶ ሽኮር ግበረላ እሞ ደሓን ወላ እቲ ካልእ ወላ እንታይ ኣይድልን እዩ። ፈቲኻ ኣይኮንካን ሰልዲ የለን ካበይ። ንዛ ኣፍቃሪተይ ከኣኒ ብሻሂ ማኪያቶ ካፕቺኖ ምፍናው ድበሃል ሶሪ እዩ። ማረ ኤክስኪውዝ ሚ ኣይከውንኒ ማለት እዩ። ኢንግሊሽ ትሓጽር እያ ስለ ነዚ። እዛ ኣፍቃሪተይ ትመጽእ ትመጽእ ኮፍ ትብል እንታይ እንታይ እያ ትእዝዝ? ፍሬንች ፍራይስ፣ ጥብሲ፣ ዝልዝል፣ ቁልዋ፣ ጥዑም እዩ ክትጠቕሶ ልክዕ እርደእኒ ኣሎ ኣብ ገጽኩም ኣንብቦ ኣለኹ። ግን እወ እሱ መቸም ከምዚ ናለ ተቐጺሉ። ሕጂ እንታይ ትገብር እዛ ኣፍቃሪተይ? ቴሌፎን እንዳደወለት ምእዛዝ ናታ እዩ፣ ኣመላ እዩ። ቴሌፎን ኣብ ሞባይል እንታይ ኢለ መዝጊበያ ናታ? መርድእ። ብደረቓ መርድእ። ቲምፕራን ከዓ ብእንግሊሽ ኣይትገደሱላ። መዝጊበያ መቸም። መዝጊበያ ግን እዚ ኩሉ እንታይ ገደሸካ ደይ ትርሕቃ ወይ ገለ ዝበልኩምኒ ሓንቲ ጽሕፍቲ የንቢበ። ሓንቲ ጽሕፍቲ የንቢበ ኣብ ሓንቲ መጽሓፍ። ከመይ ዝበለ ለካሚ እዩ ዝኾነ ደራሲ ጽሒፍዋ እንድዒ። እውይ ዘዝረኽቦ ንዕኡስ። ረጊጸ ምስ ሓለፍኩ እምበር እንታይ ክገብር። እንታይ ትብል እያ እታ ጽሕፍቲ? ምስ ተፍቅራ ተፍቅረካ ብፍቕሪ ምንባር ኣዝዩ ጥዑም እዩ። እዚኣ ግን ወላ ሓንቲ ኣብዛ ኣፍቃሪት እዚኣ ኣይረኣኽዋን። ተርከ ጠለባት በዚሑ። ኣነ ኸኣ ኣይከኣልክዎን። ንዓኣ ድኸውን መቸም ከም ዝሃልና ሓደ መዓልቲ ቆጸራ ትቆጽረኒ፣ ነቲ ጠለባታ ድኸውን ገንዘብ ገለ እንዳ ጠራቐምኩ ከለኹ ትድውል። ሕጂ ኸ እንታይ ክትብል? ኣብዚኣ እቲኣ በጺሓትኒ ዘላ። እምባ፣ ትቕብል ኣቢለ፣ ዕትብ ኢልካ ኢኻ ዘረባ ከይትእዝዝ። ኣሎ። ደሓን ዶ? ከመይ? ጽቡቕ የላ። ሃይ ሃኒ፣ ከመይ ውዒልካ? እዩ ዘሎ ብኣኣ ወገን። ልቢ ወዲ ኸዓ፣ ኦይ፣ ነገር ደሓን ኢላ። ደሓን ዶ ከመይ? ሰናይ ዶ ኩሉ? ቤላ ይኽፈት። እንታይ ድየ ክብለካ ደልየ መስለካ? ሞባይለይሲ ገለ ጸገም ጌራ ኣላ ምስለን ስእላ ተኣብየኒ። ስለዚ ዳሕራይ ምሽ ቆጸራ ኣለና፣ ኣብቲ ናይ ቆጸራና ክሳብ ጋላክሲ S5 ገለ ጥዕይ ዝበለት ሞባይል ትገዝአለይ፣ ዋላ መጻንሒት ትኹን፣ ዋላ ኣይፎን 4፣ ዋላ ኣይፎን 4 ተማልኣለይ ዳሕራይ ኢላስ፣ ግን መርድእ ተጸላእኹስ ካልኣይ ቀብሪ። ሓመድ ድበ፣ እንታይ እዚ? ኤርትራዊ ዲኻ? ኣይ፣ ይመስል ዶ? እወ፣ ብዙሓት ሰባት እውን ኢሎሙኒ እዮም፣ ተኻቲዖሙኒ፣ ኤርትራዊ ኢሎሙኒ እሞ ትመስል ኢኻ እውን። ይግረምኪ፣ ቦይ በደይ ትግራዋይ እየ። ቦቦይ በደይ ትግራዋይ እየ። ተጸቢቐ እየ፣ ቀልጢፈ እየ ዝኽእሎ። ዋላ ኤርትራዊ እውን እየ ዝመስል። ኣነ እንተዝመስል ንዕኦም እንተዝኾን እውን ደስ ይብለኒ። ኤርትራዊ? እንተዝኾን። ምኽንያቱስ ዝወሃበኒ ካራክተር ብዝግባእ እየ ኣነ ዝዋፅኦ። ብዘየላፅ እንታይ እየ ኣነ ዝደሊ? ግዜ ወሲደ ከፅንዖ ክሽንዶ ኣብ ርእሰይ ከስፍሮ። ድሕሪ ኣብ ርእሰይ ብዘስፈርክዎ በቃ ከምዚ ካርታ እየ ዝፃወት ገርመኪ። ስለዚ ኤርትራውያት ቅንዕና እውን ዘለዎም እየ ኣነ ንዑ ሸጉዋ እዛ እምባይታይ እዛ ወለላ፣ እዛ ዓለም እዚኣ ክዘራ ትኾነስ፣ ካርታ ሃምለይለኒ ትፈልጥ ዲኺ እዛ ሸገ እዛ ወለሎ? ናይ ፍቕሪ ጥንካሬ እዩ መንገደይ ልመርሐኒ እዛ ሸገ እዛ እምበይቲ እዛ ወለሎ። ባዕልኻ እምበይ ሸገ፣ ሸገ ልሸግኡ ናይ እንደርታ መቐለ፣ ወግዕኻ ላዛኻ ኩሉ ታማለለ። ኣነ ይደኒኤኹይ፣ ለዓለም ክዘራ ክኾልል ተይበልኹ፣ ዓለመይ ልርኢ ዓይንኻ ብልረኣኹ። ኣብ ልኸድኩ ኸይደ፣ ልኹለ ልኾሊለ፣ ሸገ ልሰኣንኹ ሃማኻ ልበለ። ወዲ ጅብሩኽ ዲኻ፣ ጨነቐኒ ኣነ፣ ዳጋብር ዶ ጮምዓ ሓባሪ ስኢነ። ልኾነ ኮይኑ ግን፣ ስማዕ ወዲ እንደርታ፣ ኣይተብዝሕ ክምስታ፣ ፍሽኽሽኽ ተይልኻማ፣ ህናገር ሃመይለ፣ ብዓይነይ ደኣ እምበይ ሀስለምለም ስቕ ኢለ፣ ምኽኽ ደብለኹይ፣ ሸገ ተይልኻ ለለ። ኣሕዋት፣ እዛ ቲክቶክ ግን ስኢኑ ብዙሓት ሰባት ነገራት ተቃንዐሎም ኣላ። እንታይ ጉዱ? እንታይ ጉዱ? ዝሓውና ዝኾነ ኢሉ ቪድዮ ይሰርሕ፣ እዛ ሓንቲ መፅያ መልሲ። እሳ ዝኾነ ኢላ ትሰርሕ፣ መፂኡ እሱ መልሲ። እሺ ኣሕዋት፣ እስካብ ዝምቕፃል ድማ ናብዚ ማሕበራዊ ሚድያ ሓደሽን መዛረብቲ ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ፕሬዚዳንት ኢሳያስ መቐለ መፂኡ ኣግኒናዮ እኒኤና። ምሳና ፅንሑ። ፕሬዚደንት ኢሳያስ፣ እንኳዕ ብሰላም ናብ መቐለ መፃእኻ። መቐለ ከመይ ኣግኒኻዮ? ወጂ፣ እንቋዕ ደሓን ጸናሕክኒ፣ ጸናሕኩምኒ ኢለ ክዛረብ እኽእል እየ ብድፍረት። መቐለ ክንገይሽ ኣለና ተባሂሉ፣ እቲ መገሻ ብደረጃ ውጥን ክተሓዝ ከሎ ብኣግኡ፣ I don't know። ቅድሚ ሕጂ ዝኾነ ናብ ክንደይ ሃገራት ክንገይሽ ከለና ሓድሽ ነገር የበሉን። ተዳሎ፣ ናይ ኢሳያስ ተዳሎ፣ መገሻ ኣለካ፣ ባልጃኻ ዳሉ፣ ከምዚ ባዕልኻ፣ ሓድሽ ነገር የበሉን። ናይ እገዳ፣ ናይ ማዕቀባዊ ስታይ ስለ ዘይነበሮ፣ ዝኾነ ኣስፒሬሽን ወይ ሃንቀውታ ነይሩኒ ኢልካ ዘረብ ኣይትኽእልኒ። ሕጂ ንመቐለ ኣንቅዶ መፅእ ከሎ፣ መቐለ ክገይሸ ኢለ ክሓስብ ከለኹ ግን፣ ከምኡ ዝኣመሰለ ኣስፒሬሽን፣ ከምኡ ዝኣመሰለ ሃንቀውታ ዳርጋ ካብ ዘይስምዓኒ ነዊሕ እዋን ኮይኑ ኢላ ዛረበሉ ሕጂ። ካብ ደቀምሓረ፣ ካብ ኣስመራ ተበጊስና ደቀምሓረ፣ ሰገነይቲ፣ ዓዲ ቀይሕ፣ ሰንዓፈ ኢልና፣ ሰርዓ፣ ዘላምበሳ ኢልና ንዓዲግራት ገጽና ከይድ ህርመት ናይ ልቢ ብርቱዕ ካብ 72 ዝነበረ ናብ 720 ኢልካ ዘርውሉ ተልጂ ብቐጻሊ እቲ ህርመት ልቢ ይውስኽ ነይሩ። ስለምንታይ ክንዲ ዝኣክል ሃንቀውታ ክፍጠር ክኢሉ? ኣብ ዝሓለፉ ን30 ዓመታት ምስ ወያነ ዝነበረ ምትህልላኽ ከመይ ዝኣመሰሉ ዕድላትን ስምዒታትን ከም ዝኸሰርና ክትሓስቦ ከለኻ የጉህየካ እዩ። ግን ደሓን ደጋጊምና ከም ዝበልናዮ ሕጂ እውን ኣይከሰርናን። ብሕጂ ዘሎ ኣብ ኢድና ኣትዩ ዘሎ ዕድላት ብኸመይ መገዲ ክንጥቀመሉ ንኽእል፣ ብኸመይ መገዲ ክነከሓሕሶ ንኽእል ኢልካ ክትሓስብ ከለኻ ሕጂ ኣየጣዕሰናን እዩ። ሕጂ መቐለ ከመይ ረኺብካዮ ትበልኪ? መቐለ ሓደ ፍሉይ ሓጎስ፣ ፍሉይ ሃሴት፣ ፍሉይ እንታይ ኢኻ ትብሎ፣ እንታይ ክትብሎ? ሕሰብዮ፣ እዛ ውላድ፣ እዛ ጥነሰኪ ገዲፍኪ ክሃድም ከሎ፣ እሞ ኸዓ ትግራዋይ ወዲ ዓደይ፣ ትግራዋይ ወዲ ዓዲ፣ ወዲ ኣኽሱም እዩ ሕጂ ኣቦጓለይ ንዓይ። ነበርቲ ጀርመን ይፈልጥዎ እዮም ኣቦጓለይ። ወዲ ዓድኺ ገዲፍኪ ክሃድም ከሎ፣ እቲ ኤርትራዊ ትማል ትጸርፍዮ ዝነበርኪ ግን ንዓይ ኣይፈልጠኒ ጥይቐኒ ግን ካብ ሓመድ ኣልዒሉ ሳምሪ ሓፍተይ፣ ካብ ሓመድ ኣልዒሉ ሰብ ክገብረኒ ከሎ ኤርትራዊ ንዓይ ከመይ ኣነ ኤርትራዊ ይጸርፎ? ከመይ ገይረ ሳምሪ ሓፍተይ? ግደፍዮ ናይ ጀርመን። ኣብዚ ዓዲ መፅየ ምሽ ዶ ሳምሪ፣ ዩኬ መፅየ ኣብ ሆቴል ኮይነ ማለት እዩ። ብጣዕሚ ብዙሕ ሽግር የሕሊፈ ኣብዚ ንባዕሉ። ሓሚመ ማዕረ ኦፕራስዮን ገይረ ኣብዚ ዓዲ ምስ ኣተኹ ማለት እዩ። ኣብዚ እግረይ ክመፅእ ከለኹ ሲ ሓፂን ወቂዕኒ ክንጎይ ማለት እዩ። እዚኣ ሓዚለ ክጎይ። ፖላይስ ክሕዙኺ ናይ ፈረንሳ ትጎይ ኢኺ ናብ ባሕሪ ንክትጎይ ማለት እዩ። እና እግረይ ተወቂዐ ሲ እቲ ደም ረጊኡ ፀሊሙ። ሕጂ ክወፅእ ኣለዎ ኢሎም እቲ ደም። ተረዲእኪ? ኣፍሲሶም ገለ እዮም ሰፍዮሞ ሰለፈይ። እና ሳምሪ ሓፍተይ ትፈልጢ ዲኺ? ብዙሓት ተጋሩ እየ ዝፈልጥ ኣነ። ብዙሓት ከማኺ ኣነ። ወዲ ዓደይ፣ ወዲ ዓደይ ብጣዕሚ እየ ዝብል። ትፈልጢ? ብዙሓት ነይረን ኣብዚ ተጋሩ ዝፈልጠን ማለት እዩ። እና ደዊለለን፣ በጃኽን ርድኣኒ፣ በቃ ፕሊስ ገለ ኢለን። ማንም ትግራይ ዝመፀትኒ የላን። ኤርትራውያን ደቂ ሰንዓፈ ግን ሓጊዞምኒ። ኣይፈልጡኒ፣ ይጥይቁኒ። ብሰብ ተላልዮምኒ። ካብ ሆቴል ክወፅእ ከለኹ ንባዕሉ ሻንጣ ስኢነ መትሓዚ ክዳውንቲ ማለት እዩ። ውፁ ተባሂለ ካብ ሆቴል። ተረዲእኪ? ሓደ ወዲ ሰንዓፈ ደዊለሉ፣ በጃኻ ንዓ ሓግዘኒ፣ ከምዚ ከምዚ ኮይኑ ቆልዓ ሒዘስ ውፅ ኢሎምኒ ኢለዮ። ሳምሪ ሓፍተይ ኣይፈልጠኒ ይጥይቐኒ እኮ እቲ ኤርትራዊ። ክልተ ሻንጣ ገዚኡ መፂኡ፣ ናይ ታክሲ ባዕሉ ከፊልለይ፣ ናብዚ ሆቴል ናብዚ ገዛ ተዋሃብኮ፣ ናብዚ ኣምፂእኒ። ኢማጂን ሕሰብዮ። ኣይፈልጠኒ ይጥይቐኒ እኮ እዚ ሰብዚ። ወላ ሓንቲ ይኮንኩን ንዑ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኣኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።